ቀዳማይ ኮይኑ ዝተዓወተ ሜሮን ገብረሂወት ወዲ ሓወቦይ ኣብ ሺ80። ሜሮን፣ ኣበይ ኣሎ ሜሮን? ዋው! ሜሮን፣ ሜሮን ወዲ ሓወቦይ። ወዲ ሓወቦይ እንቋዕ ሓጎሰካ። ሓጎስ ኩልና። ወዲ ሓወቦይ ዶ ንብለካ ዋላ ሜሮን? ክልቲኡ ይበቕዓኒ እዩ፣ ጸገም የብሉን። ንክልቲኡ እየ ዘፍቅሮ። እሺ ሜሮን ሓወይ፣ እንቋዕ ሓጎሰካ መጀመርታ። ከመይ ተሰሚዕካ ተዓዊትካ ኣለኻ እሞ ከመይ ኣሎ ሓጎስ? ሓጎሰይ ደረት ኣልቦ እንድዩ። ነዚ ሓጎስ እዚ ኣነ ከስተማቕር ዝገበሩኒ ብምልኦም ካብ ተዓዘብተይ፣ ካብ መሳርሕተይ ጀሚረ፣ ኩሎም ኣብ ከባቢየይ ዘለዉ ሰባት ንዓይ ሓፍ ዘበሉኒ ከመስግኖም እፈቱ። በቃ ናቶም እዩ እዚ ሓጎስ እዚ፣ ናተይ ጥራይ ዘይኮነስ ናይቶም ንዓይ ኣብዚ ደረጃ እዚ ንክበጽሕ ዝሓገዙኒ ሰባት ናቶም ሓጎስ እንተላይ እዩ። ብምኽንያት ሓድሽ ዓመት ኣነ ምስ ትፈትዎም ስድራ ቤትካ እንቋዕ ኣብ ሓድሽ ዓመት ኣብጽሓና ብለካ ፈቱ። ንስኻ ትብሎ ዕድል ክበካ። ከምዚ ኣነ እቲ ናተይ ዕጋበት ወይ እቲ ናተይ ደሞዝ ዝበሃል ናይ ተዓዘብተይ ኣድናቖትን ናይ ተዓዘብተይ ዕግበትን እዩ። ስለዚ ብምልኦም ኣብ ደገና ውሽጥን ዘለዉ ተዓዘብትና ንዓና ከድንቑ ከለዉ፣ ከምዚ ንዓና ከጣቕዑልና ከለዉስ፣ ሓደ ግዜ ሓደ ስነ ጥበባዊ ዝበላ ዘረባ ነይራ። በቃ ዋጋ ስነ ጥበባዊስ ጣቕዒት ህዝቢ እዩ። ንሱ እዩ ንዓይ በቃ እቲ ዋጋይ እቲ ኣነ ዘብሎ። እምበረይ ንሕና ንደኽሞ ነገር ካልእ እዩ፣ ንሕና ንደኽሞ ንጽዕሮ ነገር ብዙሕ እዩ ገለ። ግን ናይ ኦድየንስካ ናእዳ ሰሚዕካ፣ ናይ ኦድየንስካ ጣቕዒት ሰሚዕካስ መሊስካ ኢኻ ከምዚ ሕማም ሕርሲ ተረሳዓይ ዝበሃል ከምኡ እዩ በቃ ኣርት። ብሓቂ በቃ ከምኡ እዩ። ኣነ ከመስግኖም እደሊ ገለ ብምልኦም ኣብ ውሽጥን ኣብ ደገን ዘለዉ። ኣነ እቶም ደቂ ሓወቦታተይ ዝብሎም ብስድራይ ማለት እዩ ብጣዕሚ እዮም ውሑዳት። ሕጂ ግን ዓለም ምሉእ ወዲ ሓወቦይ ኮይኑ ኣሎ ንዓይ። ወዲ ሓወቦይ ክብለኒ ከሎስ ኣነ ወዲ ሓወቦኡ ኮይነ ኣለኹ፣ ንሱ ኸኣ ንዓይ ወዲ ሓወቦይ ኮይኑ ኣሎ ማለት እዩ። ብስጋ ዋላ ኣይንራኸብ ብመንፈስ ሓደ ኮይንና ኣለና ማለት እዩ። ብጣዕሚ እየ ዘመስግን፣ የቐንየለይ፣ ክቡራት ተዓዘብትና ዋላ ህዝበይ ብጣዕሚ እየ ዝፈትወኩም። I love you። ሓጎሰካ ሜሮን ሓወይ። ጸዊዓ፣ ጸዊዓ፣ ጸዊዓ። እወ፣ ክትጽዊዓ። ቀልጢፉ ተትመጽእ ሃሎ! ሳሚ! ኢሳቕ፣ ኢሳቕ። በቃ በጺሐ ኣለኹ፣ ብታ እንዳ ኣውቶቡስ ኣለኹ። ኣታ ሰሓቕ እንዶ ጽንሓልካ፣ ኣታ ሳሚ። ሜዳ ኤርትራ እምበር፣ ኦይ፣ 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 ኣታ ኸላዕ። ኢትዮጵያ ከም ዘለና ረሲዕና፣ ሜዳ ኢትዮጵያ ክብል እየ፣ ኣብቲ ማእኸል ኣለኹ። መስቀል ኣደባባይ ኣለኹ በሎ። መስቀል ኣደባባይ ኣለኹ በሎ። እንታይ ኢልካኒ? መስቀል ኣደባባይ ኣለኹ በሎ። ዋይ። ችድ! ቧዕ! ሰራቒ! ደሓን ዲኻ? ክሰርቀኒ እዚኣ ቦርሳ ዶ ገለ መለ ብለኒ? ቧዕ! ገጢመ እንዲ ክርኩዓሉ ደሞ ኸዓ። እንታይ ኮነ ኢልካ ንዓሞ፣ እንታይ ኮነ ኢልካ ተተስኣ ንጎ ምድሪ እንታይ ኢኻ ሰባት ትርብሽ? ዋ፣ ወዲ ሓቦይ። ኣይተሸቕሸቕኩን፣ ኣነ ዘሸቕሽቕ ምኽንያት የብለይን፣ ወዲ ሓቦይ ማዕረይ፣ ዘሸቕሽቕ ምኽንያት የብለይን። ግን ኣነስ ንምንታይ ኢኻ ሰባት ትርብሽ? ኣብዚና ንዕልል ዘለና፣ ንዓይ እመነኒ። በይነይ ሓዲረ እንዲኻ ትብል ኣለኻ? እወ። እንታይ ኣለካ እሞ ናባኻ ንኽድውል እየ ኣነ? ደሃይ እስከ ሓትት እየ። በይንኺ ዲኺ ሓዲርኪ ክብላ እየ። ወንታይ ይምልከተካ? ንኢሳቕ ናበይ ገዲፍክዮ ደኣ ከይድኪ ክብላ እየ። ደሓን ባዕለይ ግደፉኒ ኢለ እየ፣ ባዕለይ ግደፉኒ ኢለ እየ። ኢልካያ ከምኡ? እወ። ግደፍኒ ኢልካያ እምበር? ኣንታ ግደፍ። ሓቂ ተዛረብ፣ ኣበይ ሓዲርካ ሓቂ ተዛረብ። ኣንታ ወዲ ሓቦይ ይነግረካ እንዲ ዘለኹ ባዕለይ ኢለዮም እየ። ሕራይ ምስ መን ሓዲርካ ሓቂ ተዛረብ። ዋይ፣ ምስ ኤማ ሓዲረ። ምስ ኤማ ሓዲርካ? እወ፣ ሰኺሩ ስለ ዝነበረ ሕማቕ እዩ ነይሩ። ዳሕራይ ንስኻ ኸኣ ስለ ተኣልዮ፣ ንስኻ ኣሊኻዮ ማለት፣ ኣነ ኣለዮ ማለት ስለ ዝኾነ፣ ከምኡ ገይረ፣ ሒዘዮ ሓዲረ። ኦኬ፣ ንኤማ ኸኣ ድውለሉ ደሓን። ዋ፣ ወዲ ሓቦይ ስነ ስርዓት ባግበር፣ እንታይ ኮነ ኢልካ ድውለሉ ንኤማ? በሊ ክትኸዲ ክብለኪ ኣለኹ፣ ክትኸዲ ኢኺ። ደሓን። ኣነ ኸኣ ሎሚ ከይድ ጽባሕ ኣይከይድ እብለካ ኣለኹ። ትማሊ ትገብርዮ ነበርኪ ኩሉ ኸኣ ይዕዘበኪ ነይረ እንዴ። ኣብ ካልእ ህውከት እንዲኺ ተእትውኒ ንስኺ፣ ንስኺ ኣብዚ በቃ ሆሆ ጥራይ ክትፈትዊ፣ ሆሆ። እንታይ ገይረ? እንታይ ከመይ ዓይነት ሳዕስዒት ኢኺ ምስኡ ትስዕስዒ ነይርኪ? በዚ ናይ ቴድሮስ ኣደቂሰ ተበልኩስ፣ በዚ ኸኣ ካልእ ሰብ ክትኸፍትለይ? እሞ ይስሐቅ ከኣ ኣብ ሳዕስዒት ዜሮ ኢኻ። ምስ መን ደኣ ክስዕስዕ ደሊኻኒ? እቲ ወዲ ኣሰዓስዕኡ ኬፍ ዘለዎ፣ በስመ ኣብ። ኣቲ ስቕ በሊ፣ ስቕ በሊ። ዳሕራይ፣ ወይ ድሕሪ ሕጂ ክንከይድ ተኾይንና እንዳ ሳዕስዒት፣ እንዳ ሰቐጥቀጥ ናይ መንኩብ ዘለዎ እንተ ደኣ ኮይኑ ክንከይድ ኢና። ቤስት ኣክተር ኮይና ተመሪጻ ዘላ ዊንታ መኮነን። ዊንታ መኮነን። ዊንታ፣ ዊንታ መኮነን። ዋው! እስኪ ጣቕዒት። ዊንቱ፣ ቅድሚ እንቋዕ ሓጎሰኪ ናብዚ ዘብጽሓኪ። በዚ ተዓዊትኪ ዘለኺ እንታይ ተሰሚዕኪ ኣሎ? ሚካ ሓፍተይ ማራ ተሓጒሰ። ንስታር ኢንተርቴይንመንት ከኣ በዚ ኣጋጣሚ እዚ ብጣዕሚ የመስግኖም። ነዚ ኣጋጣሚ እዚ ፈጢሮም ከምዚ ዓይነት ዕድል ዝገበሩልና። ካልእ ንስድራይ፣ ንኹሎም ተኸታተልትና እንቋዕ ኣብቅዓና ይብል። ብምኽንያት ሓድሽ ዓመትን ኣውደ ዓመትን እንታይ ክትብልዮ ትደሊ? ናይ ዋና መልእኽቲ ተመሓላልፍዮ ትደሊ ኣለኪ ዶ? እንቋዕ ኣብዚ ኣብጽሓና፣ ዓመትን ሰላምን ፍቕርን ይግበረልና። ንዓመታ ኸኣ ካብዚ ንላዕሊ ብኹሉ ነገር በሊጽና ክንርኢ ኸኣ ምንዮተይ ይገልጽ። እሺ ዊንታ፣ ኣነ እውን ምስ ስድራኺ ርሑስ ሓድሽ ዓመትን በዓል ልደትን ክብለኪ እፈቱ። እንቋዕ ሓጎሰካ። Thank you, ሚኪ። ዋንታይ ኢና እባ ጌርናኪ? ኣነ እሞ እንታይ ዘይገበርኩ ኢኻ ደሊኻኒ? ሓቂ ሓይሽ ብሰንከይ ምልካምካ ብጣዕሚ ተሰሚዑንን ሓዚነን እየ። ግን እዚ ሰብ እዚ እኮ ብጣዕሚ ሓደ ስዲ ሰብ እዩ። ድዛረቦ ይፈልጥ። ዘረብኡ ብጣዕሚ ከብድኻ ዝወግኣካ። ደሓር ከኣ ዋላ ኣብ ዓዱ ንሃሉ እምበር ብገንዘብናን ብገንዘብ ኣሕዋትናን እኮ ኢና ንነብር ዘለና። 10 ግዜ ዘይከውን ዘረባ እንዳምጸ ቁስልና ክጎድኣና ኣይኮነን። ስዲ። ደሓር ከኣ ኢሳቕ ጽቡቕ ገበሮ። እዚ ኸማን ክውሕዶ። ሓድሽ ሕክያ። ነቲ ፍቕሪ እንድየ ደኣ ጠቢሰዮ ሓዲረ። ከመይ ኣጋንንቲ በስኹ ጓለይ። ዋ። ውዱእ። ኬፍ ዘለዎ። ኣነ ፈጺመ ኣይክልዮን እየ። ኪሉ? እዋ፣ ምኽኣል ተበለኹኸ? ምኽኣል ጥራይ? እውይ። እምበኣር ኣቢልኪ ኣቢልኪ ስለ ፋራ ወዲቕኪ። ዋ፣ በጃኺ ፋራ ኣይትበልዮ። ማራ እኮ እዩ ኬፍ ዘለዎ። ካልኣይ ኮይኑ ብሉጽ ተመሪጹ ዘሎ ክብረት ኣማረ። ክብረት ኣማረ። ክብረት። ክብረት። ክብረት፣ እንቋዕ ሓጎሰካ። ሓጎስ ኩላትና ሚኩ ሓፍተይ። ከመይ ኣሎ ሓጎስ? ብጣዕሚ ክቆጻጸሮ ዘይክእል ነገር እዩ። ምኽንያቱ ከምዚ ምሽ ኣብዚ ዘብጽሓካ ደገፍትና ኩሉ ሙሉ እንድዒ ሳለኦም እዩ ማለት ሲ ንእሽተይ ሰሪሕና ማዕረ ከምዚ ሞራልን ተኣሽሙ ንኽቡና ብሕጂ እውን ሞራልን ሃናጺ ርእይቶኦምን ካብዚ ንላዕሊ ክህቡና ይምነ። ኣነ እውን እንቋዕ ሓጎሰካ ክብለካ እፈቱ ክብረት ሓወይ። ብምኽንያት ሓድሽ ዓመት ትብሎ ትደሊ ዕድል ክበካ። ብምኽንያት ሓድሽ ዓመት ንኹሎም ስድራይ፣ ፈተውተይ፣ ቲፎዘይ፣ ሰዓብተይ፣ ብምሉኦም መሳርሕተይ ድማ ማለት እዩ። ርሑስ በዓል ክብሎም እደሊ። ብምሉኡ ድማ ብሕልፊ ብፍላይ ናይ ልደት ድማ ንኹሉ ህዝቢ ኤርትራን ኢትዮጵያን ርሑስ በዓል ልደትን ሓድሽ ዓመትን ክብል እፈቱ። ኣነ እውን ምስ ስድራ ቤትካን ፈተውትኻን ርሑስ ሓድሽ ዓመት ክብለካ እፈቱ ክብረት። ኣታ ሳሚ፣ ሓዳር ብሂገ። ጽቡቕ ባህጊ እዩ። ኣምላኽ ባህግኺ የስምረልኪ። ባህገይ እኮ እሞ ምሳኻ ጥራሕ እዩ ዘሎ። ማለት ትግርኛ ይዛረብ ዘለኹ መስለኒ። ትግርኛ ይሰምዕ እንዲኺ? ፍቕርኻ ጽሚምኒ ከይከውን እምበር ኣነስ ሰሚዐ። እሞ ዓርኪ ኣላትኒ። እንታይ ኢልካኒ? ኣይሰማዕኩኻን። መዓረይ፣ እዝኒ ቀይሪ። ሳሚ ትላገጽ ኣለኻ? መስጣ ኣለዎ ፍቕሪ። ደይተላገጽኩ። ዘረባኺ ግን ደርበኒ እዩ ዘስምዕ ዘሎ። ኣይ፣ ምድራብሲ ይብርሃኒ እዩ። ተኺለ ዋኒን በይነይ ክገብረካ እየ ዝደሊ ዘለኹ። ተቐዲምኪ መዓረይ፣ ሶሪ። ጻዕርና ተተሓሒዝና ምውዳቕ ከይከውን ክንጽዕር ኣለና። ውልቃዊ ውድቀትና ውድቀት ሕብረተሰብናን ሃገርናን ምዃኑ ክንፈልጥ ኣለና። ዓበይቲ ዝጽገኑ ጉዳያት ኣለዉና። መጀመርያ ግን ወውልቅና ንጸግን። ከም ኤርትራውያን መጠን ናበይ ገጽና ንኸይድ ኣለና ሃዲእና ምጥማት ከድልየና እዩ።